ህይወትካ ሓንቲ መጽሓፍ እያ ጸሓፊ ኢኻ ንስኻ ኢኻ መንእሰይ ምዃን ሓደ ካብቶም ኣዝዮም ዝገርሙ ምዕራፋት ህይወት እዩ ሓደ እዋን ዓለም ኣብ ኢድካ ዘላ ትመስለካ ብሕልምን ትምኒትን ተዓፊንካ ትነብር ካልእ እዋን ድማ ማዕበላት ሕቶታት ይውሕዙኻ ኣነ መን እየ ዕላማይ እንታይ እዩ መገደይ ናበይ ዘምርሕ ወዘተ ክትብል ትጅምር እዞም ሕቶታት እዚኣቶም ከምቲ ኣብ ባሕሪ መገዱ ዝጠፍኦ መራሒ መርከብ መዕረፍ ሲኢንካ ኣብ ማእከል ህውከት ከም ዘለኻ ከም ስማዓካ ይገብሩኻ እንተኾነ ግን ሓደ ዓቢ ሓቂ ክነግረካ ህይወትካ ዛንታ እዩ ንስኻ ድማ ጸሓፊ እቲ ህይወት ኢኻ ዝሓለፈ ምዕራፋት ህይወትካ ከመይ ነይሩ ብዘይገድስ ሎሚ ሓድሽ ምዕራፍ ክትጅምር መጻኢኻ ክትቅይርን እቲ ዝለዓለ ደረጃ ናይ ነብስኻ ክትበጽሕን ሙሉእ ሓይልን ስልጣንን ኣብ ኢድካ ኣሎ እዚ ለውጢ እዚ ካበይ ይጅምር ተልካ ካብታ ውሽጥኻ ዘሎ ሓይሊ ይጅምር ንምዝኾነ ነገር ንስኻ መን ምዃንካ ክትፈልጥ ይግባእ ንስኻ ብኣጋጣሚ ዝተፈጠርካ ፍጡር ኣይኮንካን ንስኻ ብፍቕርን ብዕላማን ተሃነጽካ ብኣምሳል ኣምላኽ ዝተፈጠርካ ክቡር ፍጥረት ኢኻ ንስኻ ከምቲ ሕብረተሰብ ማለት መሳቱኻ ማሕበራዊ ሚድያ ዝህበካ ስእሊ ይኮንካን ኣብ ውሽጥኻ ዝተዓበአ ዓብይ ሓይልን ጸጋን ተኽእሎን ኣሎ ነዚ ንምፍላጥ ግዜ ወሲድካ ናብ ውሽጥኻ ጠምት ብጸሎት ምስ ፈጣሪኻ ተራኸብ ልብኻ ክፈተሉ ጎይታዬ ንዓይ ዝሃብካኒ ፍሉይ ተኽእሎ እንታይ እዩ ኣብዚ ምድሪ እዚ እንታይ ክገብር ትደሊ ኢልካ እውን ሕተቶ ጸጥታ ኣብ ዝሰፈኖ ቦታ ኮንካ ድምፂ ልብኻ ስማዕ መዓልታዊ ኣብ መዝገብካ ጻሕፎ ብዛዕባ ስምዒታትካን ፍርሓታትካን ራእይኻን ግለጽ ነብስኻ ብዝፈለጥካዮ መጠን መገዲ ህይወትካ ንምምራሕ ዝቐለለ ኮይኑ ክስማዓካ እዩ ሎሚ ብዙሓት መንእሰያት ብሰንሰለት ናይ ዝሓለፈ ጌጋታትን ስሕተታትን ተኣሲሮም ይነብሩ ኣለዉ ሓቀይ ንስኻ እውን ባዕል ገለ ገዲፎምኒ ኣብ ፈተና ወዲቐ ንወለደይ ኣይሓገዝኩን ወሰተ ዝብሉ ሓሳባት ከም ከቢድ ጾር ኮይኖም ናብ ቅድሚት ንኸይትስጉሙ ይዕንቅፉኻ ኣለዉ እወ ዝሓለፈ ሓሊፍ እዩ ኢሮ ይትኽእልን ኢኻ እንተኾነ ግን ካብኡ ክትመሃር ትኽእል ኢኻ እቲ ዝዓበየ ሓቂ ድማ ፈጣሪ ይቕረ ባህር ምዃኑ ምእማን ንስኻ ንነፍስኻ ይቕረ እንተዘይበልካላ እኳ ንሱ ንዝተነስሐ ልቢ ይቕረ ትእሙሉ እዩ ሓጢኣትካ ከም ደም እንተቐይሐ ከም ሱፍ ጻዕዳ ክገብሮ ይኽእል ንስኻ ድማ ንዝበደሉኻ ይቕረ በለሎም ምክንያቱ ጥቂምታ ንዓኻ እምበር ንዓታቶም ኣይጎድእን ልዕሊ ኩሉ ድማ ንነፍስኻ ይቕረ በለላ እቲ ዝሓለፈ ጌጋታትካ ከም መምሃሪ ተጠቒምካ ብጥበብን ብብስለትን ናብ መጻኢኻ ተጓዓዝ ሓንቲ መርከብ መዕረፊኣ እንተዘይፈሊጣ ኣብ ማዕበል ባሕሪ ከተንሳፍፍ ግድን እዩ ህይወት እውን ከምኡ እያ ራእይ ወይ ሸቶ ዘይብሉ ሰብ ብንፋስ ዝደፍኦ ደመና እዩ ዝምሰል ስለዚ ራእይ ክህልወካ ኣሎ እዚ ራእይ እዚ ብዛዕባ ስራሕን ገንዘብን ጥራሕ ዘይኮነስ ብዛዕባ ከመይ ዝበለ ሰብ ክትከውን ከም ዘለካ እዩ ማለት ፈቃር ሰብ ተባዕ ንኻልኦት ዝሕግዝ እሙን ወዘተ እዚኣቶም እዮም እቲ ናይ ብሓቂ መንነትካ ዝሃንጹ ንኣምላኽ ዘኽብርን ንሰብ ዘገልግልን ህይወት ንምንባር ራእይ ኣለኻ ራእይኻ ወረቐት ጻሕፎ ንኣሽቱ ስጉምትታትካ ከፋፊልካ ጻሕፎ መዓልታውን ንራእይኻ ንምውቃዕ ስራሕ እቲ ራእይኻ ኮምፓስ ህይወትካ ኮይኑ ኣብቲ ነገር ካሉ እዋን ናብ ቁኑዕ መገዲ ክመርሐካ እዩ ለውጢ ኣብ ሓንቲ ለይቲ ዝመጽእ ነገር ኣይኮን እዚ ውጽኢት ናይ መዓልታዊ ንኣሽቱ ልምድታት እዩ ህይወትካ ክትቅየር እንተደሊኻ ልምድታት ቀይር ንኣብነት መዓልታዊ ን10 ደቂቕ ጸሊ ኣብ መዓልቲ ሓደ ምዕራፍ መጽሓፍ ቅዱስ አንብብ ነዚ ልምዲ እዚ ብምግባርካ ምስ ፈጣሪኻ ዘለካ ርክብ ከዓብን ኣእምሮኻ ሰላም ክረክብን ሃነጽቲ መጽሓፍቲ ድማ አንብብ ሓድሽ ክእለት ተምሃር ካብ ኣሉታዊ ሓሳባት ርሓቕ ኣብ ክንዱሲ ንዘለካ ነገራት ኣመስግን ሽዑኡ መን ምዃንካ ክርዳእካ እዩ ህይወት ሓንቲ መጽሓፍ እያ ጸሓፊ ኢኻ ንስኻ ኢኻ